سلام كم تكونوا كبرات تقطعتلتي سي ام اكسترا شو على توزيع سبورت حزنا لكم قريبنا لنا نمكتتالكم بخبرنا قدم ናይ ሓደ መዓልቲ ናይ ክላሲክ ውድድር E36 ክላሲክ 48 መጋቢት መበል 7 ግዚኡ ንምክያድ ንብሉፃት ተቀዳደምቲ ኣብ መበገሲ ሕንፃፅ ቀሪቡ ተቀዳደምቲ ኣብ ዛንዕውት 400 ነጥብ ዝረክበላ ውድድር 208.8 ኪሎ ሜትር ንምክያድ እዮም ክግደዱ ኣብዚ ናይ ሎም ዓመት ውድድር 18 ናይ ውልቱር ጋንታታት 7 ድማ ናይ ሳይፕሩ ቲምስ ብምድምር ብ25 ጋንታታት ምስታፍን ኣረጋጊፀን ብዘይካዚ ሃገር ኤውሮፓ 157 ኣውስትራልያ 10 ሰሜን ኣሜሪካ 5 ደቡብ ኣሜሪካ ኤስያን ኣፍሪቃን ድማ ሓደ ተቀዳደምተን ኣብዚ ውድድር ዝወከላየን ንኣፍሪቃ ወኪሉ ዘሎ እንኮ ተቀዳዳማይ እቲ ሓብናይ ዛህጉር ዝኾነ ኣባል ኢንተር ማርሽ ቢንያም ግርማ እዩ ቢንያም ግርማ ኣብዚ ውድድር ንክለቡ ከም መርሓ ኮይኑ ቁጥር 41 ማልያ ለቢሱ ኣትሎ ኣብዚ ውድድር ምስታፍ ተዳልዮም ካብ ዘለዉ 175 ተቀዳደምቲ እቶም 51 ንፈለማ ግዜ ኣብዚ ናይ ክላሲክ ውድድር ዝሳተፉ ዝነበሩ እዮም እቲ ናይ መወዳእታ ተቀዳደምትን ኣብ ቀዳማይ ስታፍ እዩ ኣብዚ ውድድር ዝተዓወተ ሩስያዊ ሰርጌይ ኢቫኖቭ ዝኾነ ተቀዳዳማይ ኣብ በኩር ስታፍ እዮም ኣብዚ ውድድር ካብዚ ዕወት 25 ዓመታት ተቆፂርዎ ኣሎ ማለት እዩ ኣብ ታሪክ ናይ ውድድር እቲ ዝበዝሕ ዓወታት ዘለዎ ቤልጅማዊ ቶም በነኒዩ ቦነን ነዚ ውድድር ኣብ 5 ኣጋጣሚታት ብምዕዋት ክብረ ወሰን ዝሓዘ ተቀዳዳማይ እዩ በዛ ናይ ሎም ዓመት ውድድር ክዕወተላ በቀዳምነት ተሓፂ ዝርከብ እቲ ዝሓለፈ ሰሙን ንፖካቻምበር ኪኹ ዘውድ ዓወት ሚላን ሳንሬሞ ዝደፍአን ዝሓለፈ ዓመት ድማ ንኢስሪላክሶ ክላሲክ 47 ኪሎ ሜትር ብቅዱስ ሰሎወይ ድማ በይኑ ብምጓዓዝዩ ነዚ ውድድር ተዓዊትሉ ነይሩ ሆላንዳዊ ማቲው ቫንደርፑል እዩ ማቲው ቫንደርፑል ኣብ ናይ ፕሮፌሽናል ሞይኡ 52 ዓወታት ተጎናፂፉሎ ካብዞም 52 ዓወታት እተን 24 ኣብ ናይ ሓደ መዓልቲ ውድድር ዝተጎናፀፈነን ንቫንደርፑል ተኸቲሎም ድማ ቤልጅማዊ ወንት ቫን ኣርት ዴንማርካዊ ማርስ ፔደርሰን ኢጣልያዊ ፊሊፖ ጋና ኣሜሪካዊ ማቲው ጆርጊንሰን ቤልጅማዊ ቲም ዊለንስ ኤርትራዊ ቢንያም ግርማይ ኣውስትራልያዊ ሚካኤል ማቲው ስዊዘርላንዳዊ ስቴፋን ኮንጎን ፖርቱጋላዊ አንቶኒዮ ሞርጋዶን ዕውታት ናይ ውድድር ክኾኑ ብቅደም ተኸተል ዝተሓፂኡ ተቀዳደምቲ ኮይኖም ናብዛ ውድድር ዝኣተው ተቀዳደምቲ እዮም ድሕሪ 9 ኪሎ ሜትር ምጅማር ውድድር ዓባይ ጉጅለ ብሓባር ተኣኪባ ኣብ ዝነበረትሉ ግዜ ሰለስተ ተቀዳደምቲ ኩክስቴ ቤልጅማውያን ጊልግሊደርስ ጆርጂ ዋሎፕ ድራይስ ቫን ገስተልን ኣሜሪካዊ ኣባል ፒክኒክ ኬቨን ቨርመርከን ውድድር ጌና ኣብ ዝተሰርዓሉ ርሕቀት ማንካ ከየልዓልሉ ብዘጋጠሙ ሓደጋ ውድድር ኣቋሪፆም ድሕሪ 14 ኪሎ ሜትር ጀርመናዊ ኣባል ኪውሰር 6.5 ያኒክ ስተሚለ ዕውት ዘይነበረ መጥቃዕቲ ካይዱ ኣብ 15 ኪሎ ሜትር ዓባይ ጉጅለ ኣብ ክልተ ተገሚዓ ኣብ 22 ኪሎ ሜትር ኣባል ኮፊድስ ብሪጣናዊ ኦሊቨር ናይት ካብ ቀዳመይቲ ክፋል ዓባይ ጉጅለ ጥቂዑ ኣይፅንሐን ግን ኣብ ትሕትታ ኣጥቂዑ ዝኸደ ቀዳመይቲ ክፋል ዓባይ ጉጅለ ኣትዩ ቤልጅማዊ ኣባል ቲም ቪዝማ ወንቱ ቫን ኣርትን ሆላንዳዊ ኣባል አልፔሲን ቫንደር ፖልን ኢጣልያዊ ፊሊፖ ጋናን ኣብ ቀዳመይቲ ክፋል ዓባይ ጉጅለ ዘየለው ዓበይቲ ተቀዳደምቲ እዮም ቀዳመይቲ ክፋል ዓባይ ጉጅለ ብብሪጣናዊ ክለብ ኢኒዮስ ትቅለስ ኣላ ኣብ ካልአይቲ ጉጅለ ድማ አልፔሲን ኒ ቫንደርፑል ምስ ቀዳመይቲ ጉጅለ ንምልጋብ ኣብ ሓያል ቅልስ ተጸሚዳ ኣብ 46 ኪሎ ሜትር ኣብ መንጎ ቀዳመይቲ ክፋል ዓባይ ጉጅለን ድሕሪኣ ዝነበረት ካልአይቲ ክፋል ዓባይ ጉጅለን ዝነበረ ናይ ግዜ ጋግ ናይ ኣስታ 3 ደቂቕ ተዓቂኑ ኣብ 52 ኪሎ ሜትር ቤልጅማዊ ኣባል ኢጂታር ድራይስ ዲ ቦንድ ሆላንዳዊ ኣባል ፒክኒክ ጁሊየን ቫንደርበርግን ኣየርላንዳዊ ኣባል ኪውሰር 6.5 ሮሪ ተውንደሰንን ካብ ቀዳመይቲ ክፋል ዓባይ ጉጅለ ጥቂዖም ሓዳስ ጉጅለ ንምቋም ተበጊሶም ቤልጅማዊ ድራይስ ዲ ቦንድ ቅድሚ ሕጂ ኣብ 43 ውዳታት ጥቂዑ ኣብ ዝኸደሉ ኣብ 5 ውዳት ጥራይ ጉጅልኡ ከይተተሓዘት ሕንፃፅ ረጊፃ ኣብዛ ውድድር እውን ጉጅለ ዲ ቦንድ ዕድል ኣይገበረትን ተጎቢጣ ኣብ 72 ኪሎ ሜትር ኣብ መንጎተን ተመቒለን ዝነበረ ዓበይቲ ጉጅለታት ዝነበረ ናይ ግዜ ፍልልይ ናብ ደቂቕን 10 ካልኢትን ይወሪዱ ኣባል ኢንተር ማርሽ ቢንያም ግርማይ ኣብዚ ውድድር ንመበል 50 ግዚኡ ኣብ ምድረ ቤልጅም ዝወዳደረላ ውድድር እያ ሃገረ ቤልጅም ድማ ምስ ዓወታት ቢንያም ድሓን ዝኾነ ምትእሳር ዘለዎ ሃገር እያ ኣብ 98 ኪሎ ሜትር ኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰን ኣባል ኤፍዲጂ ስቴፋን ኮንጉን ቤልጅማዊ ኣባል ትሬክ ያስፈር ስቲቨንን ከጥቅዑ እኳ ተፈተኑ መጥቃዕቶም ግን ዕውት ኣይነበረን ቀልጢፎም ብቀዳመይቲ ክፋል ዓባይ ጉጅለ ተታሒዞም ኣብ 105 ኪሎ ሜትር ናይ ቫንደርፑል ጉጅለ ምስ ዓባይ ጉጅለ ተሓዊሳ ኣብ 114 ኪሎ ሜትር ቤልጅማዊ ኣባል ኮፊድስ ኣይመህ ደጌንት ካብ ዓባይ ጉጅለ ጥቂዑ ፍልያት ክፈጥር ጀሚሩ ኣይፅንሐን ዴንማርካዊ ኣባል ኩክስቴብ ካስፈር ኣስጊሮን ተሓዊስዎ ኣብ 118 ኪሎ ሜትር ድማ እዛ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ፍልልይ ናብ 41 ደቂቓ ኣብፂሓቶ
ኣብ 128 ኪሎሜትር ዴንማርካዊ ኣባል ኤሌክትሪክ ማርስ ፔደርሰን በርቃዊ መጥቃዕቲ ብምክያድ ንቐዳመይቲ ጉጅለ ንምጽምባር ምስ ዓባይ ጉጅለ ፍልያት ክፈጥር ጀሚሩ እቲ ዝሓለፈ ሰሙን ኣብ ሳን ሬሞን ታዴ ፖጋቻ ጎርቢ ኮይኑ ውዒሉ ኣብ መወዳእታ ሳዕሪ ቫንደርፑል እውን እግሪ ፔደርሰን ካብ ዓባይ ጉጅለ ተፈልዩ ፊሊፖ ጋና እውን ድሕሪ ነዛ ጉጅለ ተሓዊስዋ ንቫንደርፑል ፊሊፖ ጋናን ድማ ማርስ ፔደርሰን ዝሓቆፈት ካልአይቲ ጉጅለ ኣብ 130 ኪሎሜትር ንኣባላት ቀዳመይቲ ጉጅለ ቤልጅማዊ ኣይመ ዴጌንትን ዴንማርካዊ ካስፐር ፔደርሰንን ተሓዊሶማ ቁጽሪ ኣባላት ናይዛ ጉጅለ ድማ ናብ 5 ተቐዳደም ተዓሪጉ ኣብ 135 ኪሎሜትር እዛ ጉጅለ ንኬምቲ ዊለን ስቴቫን ኮንጊያስፈር ስቲቨንን ጆሹዋ ታርሊንግ ማቴዮ ጆርጊንሰን ማቴዮ ተርንቲን ሓቂፋ ዝነበረት ካልአይቲ ጉጅለ ናይ 21 ካልኢታት ንከም ቢንያም ግርማይ ወንቱ ቫን አርት ፍሎሪያን ፈረመርችን ዝሓቆፈት ዓባይ ጉጅለ ድማ ናይ 44 ካልኢታት ናይ ግዜ ጋጋን ጽፋትለን ኣብ 149 ኪሎሜትር ቀዳመይቲ ጉጅለ ንኻልአይቲ ጉጅለ ናይ 55 ካልኢታት ናይ ቢንያም ግርማይ ዝነበረ ዓባይ ጉጅለ ድማ ናይ ደቂቕን 55 ካልኢትን ናይ ግዜ ጋግ አንጽፋትለን ኣብ 163 ኪሎሜትር በቫንደርፑል ተቆለ ዝነበረት ቀዳመይቲ ጉጅለ ነቢንያም ግርማይ ዝነበረ ዓባይ ጉጅለ ናይ 2 ደቂቕን 26 ካልኢትን ናይ ግዜ ጋፕ ንካልአይቲ ጉጅለ ድማ ናይ ደቂቕን 11 ካልኢትን ናይ ግዜ ጋጋ አንጽፋትለን ኣብ 170 ኪሎሜትር ጾታ ንኽዛዘም 69 ኪሎሜትር ምስ ተረፎ ማቲዩ ቫንደርፑል ኣብ ቀዳመይቲ ጉጅለ በርቃዊ መጥቃዕቲ ፈኒዩ ኪንዩ ኣባል ኤሌክትሪክ ማርስ ፔደርሰን ሰዓቦ ተቐዳዳማ ይረክበን ፔደርሰን ነዊሕ ኣይቀጽልን ተሪፉ ቫንደርፑል 69 ጠላዕ ኪሎሜትር በይኑ ንምጓዓዝ ሄይሉ ተበጊሱ እዚ ብዓወት ሚላን ሳን ሬሞ ተተባቢዑ ናብ ዝውድር ኣትዩ ዘሎ ተቐዳዳማይ ከምቲ ኣብ ላዕሊ ዝተገልጸ ዝሓለፈ ዓመት ነዚ ውድር ክዕወተሉ እንከሎ ን43.7 ኪሎሜትር በይኑ ተጓዒዙ ተዓዊትሉ ነይሩ ኣብ ዝሎሚ ዓመት ውድር እቲ ብዝነውሐ ኪሎሜትር ብቅድሚ ሰልኦ ንውድድሩ ዝተዓወተ እቲ ኣብ ፋውንዶን ክላሲክ ን4 ኪሎሜትር በይኑ ተጓዒዙ ተዓወተ ስፓኛዊ ኳን ኣይሶዩ ጾታ ንኽዛዘም 33 ኪሎሜትር ምስ ተረፎ ቫንደርፑል ንማርስ ፔደርሰን ናብ 14 ካልኢት ንፊሊፖ ጋና ናይ 27 ካልኢትን ንኣይሚ ዴጌንት ናይ 47 ካልኢትን ንካስፐር ፔደርሰን ናይ ደቂቕን 16 ካልኢትን ንናይ ቲም ዊለንስ ጉጅለ ድማ ናይ ደቂቕን 58 ካልኢትን ናይ ግዜ ጋግ አንጽፍለን ጾታ ንኽዛዘም 10 ኪሎሜትር ምስ ተረፎ ቫንደርፑል ንፔደርሰን ናይ 1 ደቂቕን ንፊሊፖ ጋና ድማ ናይ ደቂቕን 48 ካልኢትን ንጉጅለ ቲም ዊለንስ ማቴዮ ጆርጊንሰን ድማ ናይ 2 ደቂቕን 49 ካልኢትን ግዜ ጋጋን ጽፍሎም ኣብ መወዳእታ እቲ ኣብ ዝሓለፈ ሰሙን ተኸታታልቲ ዓወታት ታዴ ፖጋቻ መግቲኢ ዝገበረ ሆላንዳዊ ማቲዩ ቫንደርፑል ንውድድሩ ብ4 ሰዓትን 39 ደቂቕን 14 ካልኢትን ብምህዛም ንኻልኣይ ተኸታታሊ ዓመቱ ዕዉት ኢስሪ ሳክሶ ክላሲክ ብምዃን 400 ነጥቢ ወሲዱ እዚ ተቐዳዳማይ ምስ ናይ ሳን ሬሞ ዝወሰዶ 800 ነጥቢ ሰሙን ኣብ ዘይመልእ ግዜ 1200 ናይ ሰዓይ ነጥቢ ግሒጡ ቫንደርፑል መበል 53 ዓወታት ዝተጎናጸፈሉ ክለቡ አልፔሲን ድማ መበል 200 ዓወታት ጸንቢላ ቫንደርፑል መበል 51 ተቐዳዳማይ ንኢስሪ ሳክሶ ክላሲክ ተዓወተሉ ተቐዳዳማይ ኮይኑ ብዘይካዚ እዚ ተቐዳዳማይ ንመበል 20 ግዜ ንውድድሩ ብቅዱስ ሆሎ ወይ ድማ በይኑ ተጓዒዙ ቀዳይ ኮይኑ ተዓዊቱ ዴንማርካዊ ማርስ ፔደርሰን ብደቂቕን 7 ካልኢት እንድሕሩ ካልኣይ ብምእታው 320 ናይ ሰዓይ ነጥቢ ወሲዱ ኢጣልያዊ ኣባል ኢኒዮስ ፊሊፖ ጋና ድማ ብ2 ደቂቕን 5 ካልኢት እንድሕሩ ሳሳይ ተርታ ብምሓዝ 260 ነጥቢ ወሲዱ ዴንማርካዊ ካስፐር ፔደርሰን ቤልጅማዊ ያስፐር ስቲቨንን ስዊዘርላንዳዊ ስቴፋን ኩንግ ቤልጅማዊ ኣይመ ዴጌንት ቤልጅማዊ ቲም ዊለንስ ኣሜሪካዊ ማቴዮ ጆርጊንሰን ሆላንዳዊ ማይክ ቲኒሰን ድማ ካብ 5 ክሳብ 10 ዝነበረ ኮታ ሓዚኦም بغرناي زعمت عوتو نمركاب نابزو درزاتو أبال إنتر مارش بنيام قرماي كاب عوتي هاسفر فيليبسن بكل طريق 4 سنين كاليتين دحرو مبل 20 كلتن ترتحيزو ردروزا زيمو عساش دوشة نايش عينت بدموسيدو فولتا كاتالونيا 28 مقابيت ب5 متر خوك اتسيلو وعلو ابزا مدرخ دما تقدم تيم 2.5 كيلومتر زرحقتو ودريوم اكايدوم نزابص بتاو در عباي غوجله مزازم زرخبت مدرخ دما بيلجيماوي ابال تيم فيزما ماتيو برنان ودرو بسس ساعتن 28 دقيقه 14 كاليتين بمزام قدامه كوينو تعاويتو هولنداوي ابال البيسين تيبور ديل غروسن ابال بيكنيك تشيك ريبابليكاوي بابل بيتنر دما بتمساسال غزي كال اينسا ساينتر تحيزوم ابال الكتريك ماني القرب زابير بدأ إنسان سسن كاليتن دحرو مبل 94 أبال أستانا هنوك من البرهان دما ب4 دقيقة 4 حدن كاليتن دحرو مبل 220 حدن ترتحيزو حنصات رقيصو بزم السر اسبانياوي كوان ايسو ب20 كلتن ساعة إنسان سسن دقيقة 3 كاليتن دقيمو مرحنة فولتا كاتالونيا تركبو سلوفيناوي بريموز روغليش بحانت كاليت دحرو يسعبو اسبانياوي أبال موفي ستار ميكائيل لاندار ما ب20 حدن كاليتات دحرو ساساي ترتحيزو أمانيل قبل زابير ب20 دقيقة 20 كاليتن دحرو مبل
41 ሄኖክ ሙሉ ብርሃን ድማ ብ42 ደቂቕን 50 ካልኢትን ድሒሩ መበል 98 ተርታሒዙ ኣሎ ብነጥቢ ብሪጣንያዊ ዕዉት መድረኽ ብ26 ነጥቢ ኣብ ናይ ኣንበሳ ዓቐብ ፈረንሳዊ ማቲው በርናም 33 ነጥቢ ስፓኛዊ ክዋን ኣይሶ ድማ ብሉፅ መንእሰይ ናይ ዝውድር ኮይኖም ይቕፅሉ ኣለዉ ብጋንታ ድማ ቲም ቪዝማ ቀዳመይቲ ኮይና ትመርሕ ኣላ ቮልታ ካታሎንያ ቅዳም 29 መጋቢት ብሻህር ሻይ መድረኽ ዋብ ዝቕፅለሉ ተቐዳደምቲ 159 ኪሎ ሜትር ዝርሕቀታ ጠረርቲ ዓቐበታት ዝሓቆፈት መድረኽ ከካይድ እዮም ዝኽበርኩም ሰማዕትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ፅናሕኩም እዩ ኣብ ዝቕፅል ምክታልኩም ኣይተቋርፁ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮመንት ሳብስክራይብ ኣይትለልውን ወድሓንኩም